ምላኸኝ ላይቅማው አወት ንህዝብ ትግራይን ህዝብ ኣገውን ስርዓት ደርግን ምድምሳስ ህዝብ ትግራይ ኣብ ዘካየዶ መሪ ብረታው ቃልሲ ህዝብ ኣገውን ምስሓው ህዝብ ትግራይ ተሰሊፉ መላምል ደቁን መስዋዕት ይገብር እዩ ነው ሕዚ ድማ ንፋሽስታዊ ስርዓት ኣብይን ምድምሳስ ሰራዊት ኣገውን ትግራይን ብሓባር ግንባር ፈጢሮም እናተቃለሱን ጸላዮም እናደምሰሱን ይርከቡ ኣብ ልዕሊ ህዝቡ ዝተፈፀመ ግፍዕን ጀኖሳይድን ዘሕርኖ ጀግና ሰራዊት ትግራይ ጸላእቱ ኣብ ዝተፈላለዩ ግንባራት እናደምሰሶም ዓወት እናመዝገበ ይርከብ እኒሆ ሕዚ ድማ ምስ ጅግና ሰራዊት ኣገው ናይ ሓባር ቅፅን ፈጢሩ ሰራዊት ኣገው እውን ኣብ ልዕሊ ህዝቢ ትግራይ ዝተፈፀመ ግፍዕን ጀኖሳይድ ኣብ ልዕሊ ንህዝቡ ንኸይፍፀም ምስ ሰራዊት ትግራይ ናይ ሓባር ቅልፅን ፈጢሩ ኣብ ዝተፈላለዩ ግንባራት ዓወት እናሓፈሰ እዩ ዝርከብ እቶም ሰራዊት ኣገውን ሰራዊት ትግራይ ከምዝዘራብና እዮም ኣብ ዝተፈላለዩ ግንባራት ዓወት እናሓፈሱ ከም ዝርከቡን ህዝቦም ዝደልዩ ዓወት ንኸምፅኡ ናይ ሓባር ቅልፅን ፈጢሮም ኣብ ቃልሲ ከም ዝርከቦም ገሊፆምና ዘለዉ ኣነ ንህዝቢ ትግራይ እየ ዝብሎ ኣብዚ ሕዚ መፂና ልነና ኣብዚ ጭቆና ዝነበርናዮ ስርዓት እሱ ኣወጊድና ብፅንዓት ተጋዲልና ንህዝብና ሓራ ንክነውፅእ ንሕና ተሰዊኢና ህዝብና ሓራ ወፂኡ ደቁ ክዕቢ ቀሲኑ ክነብር ኢና ንደሊ ማለት እዩ ህዝቢ ኣገው እውን ምሳና ኮይኑ ኣብ ጎንና እናተቃለሰ ይቀኒዩ ማለት እዩ ካብ ዝመፅእ ዳርጋ ክልተሰሙን ገርና ኣለና ናብዚ ብኡ እውን ክንቃለስ ቀኒና ኢና ግንባራት እንዳኸናቀኒና እንዳተቃለስና ቀኒና ኢና ፅቡቅ ዓወት እውን እንዳተመዝገብ ቀኒ እዩ ማለት እዩ እኒን በጣም ሸገ በጣም ሰራዊት ድን ኪበም ኮረም ምንም ኣይበግርነ ሸኝነት እዩ ስለዚ ጸሊ ዝመይና ቂስ ኣቐንደ ያው ዩናስን ካብ ቤተሽም ይና ቂስ ንያንኩስ ብጣዕሚ ዝገርምን ጽቡቕን ጥምረት እዩ ዘለና ዘይብገርን ጅግናን ሰራዊት እዩ ሓቢሩ ዝቃለስ ዘሎ ካብ ስንቂ ክሳብ ዕጥቂ ተደጋጊፍናን ተሓጋጊዝናን ኢና እናተቓለስና ጸላ ኢና እናደምሰስና ንርከብ እቲ ምስ ሰራዊት ኣገው ዘለና ምትሓሓዝ ምስትእስሳር ብጣዕሚ ደስ ዝብል እዩ ኣብ መጀመርያ ናይ ቋንቋ ከለ ምናምን ቃ ንክንሎም ደኳስ ብጣዕሚ ደስ ንብልና ክቕበሉና ተለ ክንሕወስ ዘለና ከዓ ብጣዕሚ እዮም ተቃባቢሎምና ከምቲ ዝነበርና የስ ዝፍለቃ ከምዚ ሓደ ደቅና ኢና ኮይና ተሓዋዊስና ማለት እዩ ዝኾነ እኒኦ ቃማ እኒኦ ካህቡቡኡ ናበሉ ገለመቶም ሳእቶም ተታዓዕና ክንዋጋእ ገይረምና ብጣዕሚ ኢና ሕጉሳት ምስኣቶም ኣሕዋስና ማለት እዩ ክሳብ ሕዚ ኣብ ዝተፈላለዩ ግንባራት ኣገው ኣብ ዘካየድዎም ዓውደ ውግኣት ብዝገርም መንገዲ ጸላኢ ከምዝደምሰሱን ዝለዓለ ጅግንነት እናፈጸሙ ምዃኖም እቶም ኣባላት ሰራዊት ወሲኾም ሓቢሮም ንኣኻ ሞራል ዝህብ ድምፅታት እኒኦም ናይ ባዕሎም ናዞ ኣጎ ቋንቋ እሱ ምስኡና ተሓወስና ንሕና ብጣዕሚ ሕጉሳት ኮይና ክንዋጋእ ገይርና እዩ ብጣዕሚ እየ ከምስግን ንኽእል ንሰራዊት ኣገው ማለት እዩ እዚ ትግራይ ከዓ ቃ እጆኻ ቃ ክዝወፂናዩ ዘለና ብርኪ ነዛ ዘምታይ እዩ ቃ ናይ ዛዛ ተዓወትለ ክነስምዐካ ኢና ዘለካ እዩ በርቲኢኻ ጠንኪርካ በቃ ክህሉ ሓርነትካ ሓርን እዩ እዚ ኢናውር ችቱ ደ በቃ ወርኒ ነን ዓብይ ሰራዊት ዳ ብቻ ቁርሸን እየን ቃልል ደሞዝ በ ቁርሸን እዘን ቃልል ቁርሸን እዘን ፃንወርኒ ሰራዊት ዓብዪ ደሞዝ ስለ ዝኽፈለን ንቕርሺ ኢሉ እዩ ክዋጋእ ዝመፅእ እምበር ሞራል የብሉን ሰራዊት ትግራይን ኣገውን ግና ኣብ ልዕሊ ህዝቡ ዝተፃዓነ ጭቆና ከናግፍ ናብ ግንባር ዝተሰለፈ ጅግና ሰራዊት ስለ ዝኾነ ጸላእቱ ኣብ ሰዓታት ውሽጢ እንዳደምሰሰ ይርከብ ኣመራርሓ ሰራዊት ትግራይ ተጋዳላይ ዓፈራ ሰፋን ኣመራርሓ ሰራዊት ኣገው ተጋዳላይ ኣታኸልቲ ኣለማውን ኣብዚ ሕዚ እዋን ሰራዊት ትግራይን ኣገውን ብዝተዋደደ መንገዲ ልክዕ ከም ሕሉፍ ናይ ቃልሲ ታሪኮም ሕዚ እውን ኣብ ልዕሊ ናይ ሓባር ጸላኦም ፋሽሽት ኣብዪ ኣሕመድ ዓወት እናሓፈሱ ከም ዝርከቡ ሓቢሮም ኣገው ካብቶም ቡድላት ብሄረሰባት እዩ ብሄራዊ ጭቆና ካብ ዝበፅሖም ብሄረሰባት እዩ ኣብ ህዝቢ ትግራይ ዝበልሐ ጭፍጨፍ ኣብ ዝበፅሐ ጭፍጨፍ ሓፀብሓናማና እዩ ስለዚ ከም ጭቁናት እንበሃል ህዝብታት ተሓቢር መሰርዓ እዚ ነጥፎ እዮ ዝብል ተሓሳስብ ሓይዙ ልካ ምስ ቃልሲ ህዝቢ ትግራይ ተወዲኡ ጎና ጎኒ ይቃለስ ኣሎ ይዋጋ ኣሎ ያው የትግራይ ሰራዊትና የኣዴን ሰራዊት በጣም እጅና ጓንት ሆኖ በጣም ነው ኣባትና እናት ነው የሚመስሉት ያው እነሱ ላይ ያለው መተራት እኛ እነሱ ያለውም እየተቀባበልን ተጎራስረ ነው እየሰራን ያለን በጣም እና ለቀጣይም ብዙ ብሩህ የሆነ ተስፋ እንዳለን ከድሮም ያው ታሪኩ የአገው ታሪክና የትግራይ ታሪክ አመጣጡም ምንም ገልጸ ማይጨርስ ነው።